ሚካል። ብኮኾብ ተኸስተ። ሚካል። ሰላም ዝኸበርኩምን ዝኸበርክንን ተኸታተልቲ እንዳ ሲነማ ሰመረ፣ ከመይ ኣለኹም? ተኸታታሊት ልቢ ወለድ ዛንታ ሚካል ከመይ ኣላ? ስለቲ ትህቡና ዘለኹም ሃናጺ ርእይቶ ብሽም ተኸታተልቲ ናይዛ መደብ ከነመስግነኩም ንፈቱ። ኣብ ዝሓለፈ ሻሙናይ ክፋል ተኸታታሊት ልቢ ወለድ ዛንታ ሚካል፣ ዳንኤልን ተመስገንን ናይ ኣንስቴዝያ ትምህርቲ ከም ዝጀመሩ፣ ሚካል ድማ ካብ ድቃስ ሰዓት 10 ናይ ቀትሪ ከም ዝተበራበረትን ከም ዝሰንበደትን፣ ነቲ ኣብቲ ገዛ ዝነበረ ዛሕዛሕ ሪኣ ድማ ከም ዝሰንበደት፣ ብድሕሪ እዚ ኣቦኣ ደዊሉ ድሕሪ ጽባሕ ናብ ኣስመራ ክኣቱ ከም ዝኾነ ከም ዝነገራ፣ ንተመስገን ኣብ መንጎ ክላስ ኣውፂኣ ከም ዝሓበረቶ፣ ሚካኤለ ድማ ምስ ዳንኤል ሓዉ ሻሂ ክሰትዩ ማኪና ተኻርዮም ናብ ኣምባሳደር ሆቴል ከም ዝኸዱ፣ ኣብኡ ድማ ብዛዕባ ታሪክ ህይወት ናይ ሓንቲ ጓል ከም ዘዕለሎን ድሕሪ ፍርቂ ሰዓት ምስኦም ሻሂ ክሰቲ ከም እትመጽእ ከም ዝሓበሮን፣ ምስ መጸት ድማ እታ ጓል ሚካል ኮይና ከም ዝጸንሐት፣ በዚ ድማ ዳንኤል ከም ዝሰንበደ፣ ነቲ ዘለዋ ወልፍታት ድማ ንተመስገን ከይሕብሮ ቃል ክኣትወላ፣ እንተኾነ ዳንኤል ትኽትንፋስ ዓርኩ ንተመስገን ስለ ዝነበረ፣ ኣብ ውሽጢ ሰሙን ዝግበር እንተዘይጌርኪ ኣነ ክነግሮ ምዃነይ ፍለጢ ከም ዝበላን በዚ ተሰማሚዖም ከም ዝተፈላለዩን ኢና ተኸታቲልና ነርና። ታሽዓይ ክፋል ተኸታታሊት ልቢ ወለድ ዛንታ ሚካል ትስዕብ። ህዝቢ ናይቲ ከባቢ ኩሉ ነገር እዩ። ህይወት ብምትሕግጋዝ ከም እትነብር ተረዲኡ ዝነብር ህዝቢ። ናይ ብሓቂ ኣብቲ ከባቢ ኩሉ ነገር ኣሎ። ፍቕሪ፣ ሓልዮት፣ ተስፋ፣ ዓቕሊ፣ ጻዕሪ፣ ኮታ ሓፈሻዊ ንህይወት ዘሰንይዋ ቀንዲ ነገራት ኣብ ማእከል ኣባሻውል ኢኻ እትረኽቦም። መሰረት ምዕባለ ኣስመራ ኣባሻውል እያ። ኣባሻውል ብገዛ ብርሃኑ፣ ብዕዳጋ ሓሙስ፣ ብማእከል ሹቕ ከምኡውን ብከባቢ እንዳ ማርያም ተኸቢባ ዘላ ከባቢ እያ። ህዝቢ ኣባሻውል ትርጉም ምንባር ተረዲኡ ዝነብር ህዝቢ እዩ። ኣብኡ ዝግበር መርዓ ይኹን ሓዘን ዝገብርዎ ምትሕግጋዝ ቀንዲ መለለዪ ናይቲ ህዝቢ እዩ። ብጥሙይ ከብዱ ዝሓድር ሰብ የለን። ተኻፊልካ ምብላዕ፣ ተኻፊልካ ምስታይ እዩ ባህሪ ናይቲ ከባቢ። ቴድሮስ ምስ ባርቺ ኣብ ባር ኣህጉራዊ ይሰቲ ነበረ። ካብ ሚካል ዝወሰዶ ገንዘብ ይኹን ካልእ መጋየጺ ሓቢኡ እዩ ናብ ባርቺ መጺኡ። ክልተ ጎራሓት ሓሙኽሽቲ ስንቆም ይነገሩ። "ተቓጢብካ ትኸውን እምበር" በለቶ ሽጋራ ወሊዓ ብኾኽ እናበለት። ናይ ንግሆ እዩ ነይሩ። ጌና ብንግሆ እዮም ጅን ዝሰትዩ ዘለዉ። ጓልዛ ጎማማ ኣይ ናብ ገዛ እንድያ ወሲዳትኒ። ችን ከሚለ ጥራይ ረኺበላ። ንሱ እውን ሽጋራ ወሊዑ ብኾኽ የብሎ ነበረ። "ሸርብዮ እሞ ኣጀል ከስተርየኪ እየ" በላ። ነዚ ዝሰምዐት ባርቺ ነቲ ኣብ ቢኬሪ ዝመልአ ጅን ሻቲላ ግልብጥ ኣበለቶ። ካብኡ ድማ ወፁ። ብጎኒ እንዳ ራፌቶ ኣቢሎም ጽርግያ ሰጊሮም ናብ ጎደና ኸረን ተጸንበሩ። እቲ ጎደና ብጻዕቂ ሰብ ዓቕሉ ምስ ጸበቦ እዩ። ረጊእካ ክትንቀሳቐስ ኣይትኽእልን ኢኻ። ኣብቲ ጎደናታት ካብ ዘለዋ ብብዝሒ ቤትሪናታት እናኣተው ክመርጹ ጀመሩ። ድሕሪ ክንደይ ኮለል ባርቺ ዘመናዊ ኢላ ዝኣመነትሉ ኣብ ብዙሓት ደቂ ኣንስትዮ ስለ ዝረኣየቶ ዓደገቶ። ብኡ ንብኡ ናብ ኣባሻውል ተመልሱ። ቴድሮስ ነዚ ክገብር ዝተገደደ ምኽንያት መዕበሲ ኣፍ እዩ ሓሲብዎ ዘሎ። ዋላ እኳ ኣብ ኣስመራ ኣብ ኣባሻውል ይቀመጡ፣ ካበይ ከም ዝመጹ ዝፈልጥ የለን። ባርቺ ካብ ዓድያ ናብ ኣስመራ መጽያ ኣብ ኣባሻውል ገዛ ተኸርያ ክትነብር ካብ እትጅምር ሳልሳይ ዓመታ ሒዛ። ጓል ኣባሻውል ምዃና እያ ትዛረብ። ቴድሮስ እውን ካበይ መጺኡ ዝፈልጦ ሰብ የለን። ወዲ ኣባሻውል ምዃኑ እዩ ዝዛረብ። ወዲ ኣባሻውል ይኹን ጓል ኣባሻውል ከምዚ ናታቶም ባህሪ የብሎምን። ብኽብርታት ተኾስኪሶም ዝዓበዩ፣ ትሕትና ዘለዎም፣ ሓወይ ሓፍተይ በሃላይ ምክብባር ዝመለለዩ ትሑት ሰብ እዩ። ኣባሻውል ግን ንመን ዘይትእክብ መዕቆቢት ፍጡራት እያ። ደቂ ሰባት ኣባሻውል ብልክዕ ንመቐረት ይኹን ክብሪ ኣባሻውል የላብስዋ የለውን። ኣባሻውል ከምቲ ተጋይሹ መጺኡ ወይ ብወረ ጥራይ ዝፈልጣ እሞ ዘይናታ ዘውርየላ ኣይኮነትን። እቶም ዘኽብርዋን ብፍቕራ ዝዓበዩን ጥራይ እዮም ወከልታ። ኣባሻውል ርእሲ ከተማ ናይ ከተማ ኣስመራ እያ። ሙሉእ መዓልቲ ክሰትዩ ወዓሉ። ባርቺ ነተን ዝነበራ ገንዘብ ከይወድአት ኣይትገድፎን እያ። ንሱ እውን ፈሊጡ ኣሎ። ካብ ባር ናብ ባር እናቐያየሩ እዮም ዝጨርሙ ዘለዉ። ቴድሮስ ንሎሚ ጥራይ እዩ ምስኣ ከማሲ መዲቡ ዘሎ። ናይ መፋነዊ ኢሉ እዩ ዒፍ ክሳብ ዝብላ ንባርቺ ኣስቲ ዘብላ ዘሎ። ሰዓታት ምሕጻው ናይ ባራት ስለ ዝኣኸለ ናብ ገዛ ባርቺ ተሓቋቒፎም ከዱ። ካብ ሶኒ ክሳብ ሓሙስ ሰንበት ወሲኽካ ፍርቂ ለይቲ እዩ ዝዕጾ። ዓርብን ቀዳምን ከኣ ሰዓት 2 ይዕጾ። ጸሓይ በሪቓ ሰብ ላዕልን ታሕትን ክብል ጀመረ። ክልቲኦም ድማ ጌና ደቂሶም ኣለዉ። ኣብ ኣባሻውል ለይትን ቀትርን ኩሉ ሓደ እዩ። ብብዝሒ እንዳ ስዋ ዝርከበሉ ቦታ ስለ ዝኾነ ድማ መውዓሊ መንእሰያት እያ። ፈተሪኖ፣ ሚነዋለ፣ መምህር፣ ነዳቓይ፣ ተምሃራይ ኣብ ዝተፈላለየ ደረጃ ኣነባብራ ዝነብሩ ሰባት እያ እተአንግድ። ባርቺ ተንሲኣ ቁርሲ ኣዳልያ ምስ ወደአታ ተንስኣቶ። ቁርሲ ተበሊዑ ምስ ተላዕለ ናውቲ ቡን ክትቅርብ ጀመረት። ነዚ ዝረኣየ ቴድሮስ "ከተማ በጺሐ ክመጽእ እየ፣ ንዓይ ኢልኪ ቡን ትገብሪ ከይትህልዊ" በላ። ባርቺ "ኣሳትየና እንዶ ሽቑል ዘይብልካ ከሎ" በለቶም። "ወዲን ይብለኪ ኣለኹ፣ ዘይትተርፍ ሽቑል ቢዝነስ ዘለዋ ኣላትኒ" በላ። ጉንቦ ኢዱ ዓሚኹ እናንቀሳቐሰ ሓፍ ብምባል ቻው ኢልዋ ወጸ። ንታሕቲ ብምውራድ ናብ የማን ገጹ ተጠውየ። ኣብታ ኣብ ብርኽ ዝበለ ቦታ ዝተሃንጸት ህዝባዊት ዓይኒ ምድሪ ንኽሸይን ኣላገሰ። ብጎኒ እንዳ መሓሪት ተኣቢሉ ናብ ማይ ኣባሻውል ገጹ ወረደ። ቴድሮስ ሸዓ እታ ምስ ሚካል ናብ ገዛኣ ከይዱ ዘምሰየላ ምሸት ነቲ ዝተሰርቀ ንብረት ንኽሓብኦ ኣብ ከባቢ መደበር ምስ በጽሐ ብጎኒ መደበር ኣቢሉ ናብ ኣርባዕተ ኣስመራን ገዛ ከኒሻን ዝወስድ ጽርግያ ሒዙ ናብ መቓብርን ቤተ ክርስቲያንን ባለ እግዚኣብሔር ገጹ ቀጸለ። ጸልማት እዩ ነይሩ። ኣብ መንጎ ድማ ሓድሽ ሓሳብ ስለ ዝመጾ ንሓጹር ወይ መንደቕ ናይቲ መቓብር ሓኺሩ ብምድያብ ዝል ኢሉ ናብ ውሽጢ ኣተወ። ነቲ ጸላም የዒንቱ ምስ ኣለማመዶ ድማ ኣብ ሓንቲ ስድራ ቤታዊት መቓብር ብቐሊሉ ክረኽባ ዝኽእል ከይዱ ነታ ብውሽጡ ተኸዲንዋ ዝነበረ ማልያ ኣውጺኡ ብምጥቕላል ኣብ መሬት ብምፍሓር እዩ ሓቢእዎ። ብድሕሪኡ እዩ ናብ ኣባሻውል ንባርቺ ክረኽባ ዝኸደ። ኣብ ኣፍ ደገ ኢምፐርያል ሆቴል ሓንቲ ጻዕዳ ዝሕብራ ማርቸዲስ ደው ኢላ ነበረት። ጽልምትምት ይብል ነይሩ። ኣብታ መኪና ሓደ ሰብ ንበይኑ ነይሩ፣ ንሱ ድማ ያፌት እዩ። እታ መኪና ናይ ኣቦኡ እያ። ኣብዚ እዋን እዚ ግን ኣቦኡ ስለ ዘየለ ዳርጋ ንሱ እዩ ዝጥቀመላ። ኣብታ መኪና ኮይኑ መጽሓፍ የንብብ ነበረ። ጸጸኒሑ ድማ ብስፔኪዮ ነቲ ብድሕሪት ዘሎ ጎደና የቃምቶ ነበረ። ንቻንቹ ንንውሕ ዝበለ ኣዋርሕ ንፍቕሪ ሓቲትዋ ክሰልጦ ኣይከኣለን። "ዓርኪ እንተዝህልዋ ዓርኪ ኣለኒ ምስ በለት ነይራ" በለ ብውሽጡ። "እንታይ ኮን ይኸውን ዘእብያ ዘሎ?" ሓተታ ንነብሱ፣ መልሲ ግን ኣይረኸበን። በዚ ክኸዶ ዝቐነየ ሜላ ክዕወት ከም ዘይክእል ድማ ተገንዘበ። ስለዚ ካልእ መንገዲ ምድላይ ወሳኒ ኮይኑ ተራእዮ። ያፌት ንቻንቹ ጸግዒ ጸግዒ ጌራ ክትመጽእ ረኣያ። ብጣዕሚ እዩ ዘፍቅራ፣ ምርዳእ ደኣ ኣብያቶ እምበር። ኣብ ጥቕኡ በጺሓ ሕልፍ ምስ በለት እዩ ክላክ ወቒዑ ዝጸውዓ። ቻንቹ ሰንቢዳ ግልጽ በለት። ያፌት ኮይኑ ምስ ጸንሐ ድማ ተገረመት። ያፌት ማዕጾ ከፊቱ፣ "እተዊ ቻንቹ ነብሲ" በላ ፍሽኽ እናበለ። ቻንቹ ኣትያ ኮፍ ምስ በለት ማዕጾ ዓጽያ፣ "ያፌት ከመይ?" በለቶ ምግራማ ከይወደአት። "ብጣዕሚ ጽቡቕ። ኣበይ ሻሂ ንስተ?" በላ። ቻንቹ ዓይኒ ዓይኑ ክትጥምቶ ጸኒሓ፣ "ኣብ ደስ በለካ ንዓኻ" በለቶ። ያፌት ሞተር መኪና ተሲኡ ተበገሰ። ጉዕዝኡ ድማ ተኺሉ ምስ ከደ ናብ ላዕሊ ናብ ሞኖፖሊ ዝወስድ ጽርግያ ሓዘ። "ሎሚ ተማሂርኪ ዶ?" በላ ብጎቦ ዓይኑ እናጠመታ። "እወ ተማሂረ" በለት ቻንቹ እታ እትጸልኣ ሕቶ ከይትመጻ እናፈርሐት። "ሶኒ ዝብልዋ ክጸልኣ ዝነበርኩ፣ ቻንቹ ቀዳመ ሰንበት የዕሪፍካ ጸኒሕካ፣ ሶኒ ናብ ትምህርቲ ይኹን ስራሕ ስልችው እዩ ዝብለኒ። ዓርቢ ኸኣ ደስ ትብለኒ ነይራ" በለ ክምስ እናበለ። "ኣብ ኩሉ ሰብ እዩ እዚ ትብሎ ዘለኻ" በለት ቻንቹ የዒንታ ኪኖ መስኮት ኣሳጊራ ንሲነማ ክሮቾ ሩሳ እናጠመተት። ክሮቾ ሩሳ እታ ዝነኣሰት ሲነማ ኣብ ኣስመራ እያ። "ደቂ ክፍልና እሞ ከመይ ኣለዉ?" "ኣለዉ በጃኻ፣ ከም ቀደሞም ይስሕቁ ኣለዉ። ብፍላይ ብናይ ሂስትሪ መምህርና ግደፎ። በቃ ኣጸልል ኣቢሎሞ ወደይ። ንሱ ኸኣ ረሳኒ እንዲ ኮይኑ" ኢላ ካርካር ኢላ ሰሓቐት። ፈቃር ልቡ ጸይሩ ዘሎ ያፌት እውን ካርካር ኢሉ ሰሓቐ። ጽርግያ ቆሪጹ ናብ ማእከላይ ዘእቱ ጽርግያ ሒዙ ኣወስን ኣቢሉ ደው ኣበላ። ካብ መኪና ወሪዶም ናብ ውሽጢ ኣተዉ። ኣሳሳይት መጽያ ተኣዚዛቶም ከደት። ዝኣዘዝዎ ለስላሳ ሒዛ ተመሊሳ ከፋፊታትሎም ከደት። ያፌት ኣዕላልን ተዋዛይን እዩ። ዘምጽኦም ዕላላት ኣዝዮም መገብቲ እዮም። ዳእላ እናሓወሰ ድማ እዩ ዘዕልል። ብዕላሉ ዝተመሰጠት ቻንቹ ጽን ኢላ ትሰምዕ ነበረት። ኣብቲ ዋዛ ዝውስኸሉ ግዜ ትዋሕ ትብል። ተዋዛያይ ምዃኑ ኣብ ትምህርቲ ከለዉ ትፈልጦ እያ። ኣብዚ ግዜ እዚ ድማ እያ ሓንቲ ምልክዕቲ ሄዋን ኣብ ፊቶም ኮፍ ዝበለት። ቻንቾ ርኢ ምስ ኣበለታ ኣለለየታ። እታ ዝኣተወት ጓል ሓንቲ ቢራ ኣዚዛ ሽጋራ ወለዐት። ጽንሕ ኢላ ንኣከባቢኣ ክትቆጻጸር ኣዒንታ ምስ ለኣኸት እያ ንቻንቹ ዝረኣየታ። ክልቲአን ንውሕ ዝበለ ግዜ ተጠማመታ። እታ ዝኣተወት ጓል ሚካል እያ ነይራ። ካብ ገዛኣ ወፂኣ መፅያ። ክሳብ ሰዓት 10:30 ዝኸውን እያ ክመስየላ እሞ ብድሕሪኡ እውን ነቦኣ ክትቅበሎ ናብ መዕርፎ ነፈርቲ ክትከይድ ስለ ዝኾነት እያ ብዙሕ ዘይረሓቐት። ነታ ዝወላዓታ ሽጋራ ኣየጥፍኣታን። ዝኾነ ምስ ኮነ ምጭናቕ ፋይዳ የብሉን። ያፌት ብኩነታት ቻንቹ ተገሪሙ፣ "እዋ፣ እንታይ ደኣ ትፈልጥያ ዲኺ?" በላ። "እወ፣ ዘመድና እያ። ንሳ ንዓይ ኣይትፈልጠንን እያ። ኣነ ጥራይ እየ ዝፈልጣ" በለት ሕስው ኣቢላ። ደቂ ኣንስትዮ ሓሶት ኮነ ምኽኒት ዘይሽገራ ፍጡራት እየን። ኣብ ውሽጠን ዘሎ ምስጢር ድማ ዕብዕብ ኮይኑ እዩ ዝነብር። "እንታይ ደኣ ኮይና ሽጋራ ትሰቲ? ናይ ኣእምሮ ሕማም ኣለዋ ድዩ?" "እወ ምስክነይቲ፣ ይጀማምራ ኣሎ" በለት ቻንቹ። ሚካ ዝወላዓታ ሽጋራ ምስ ወዳእታ ሕሳባ ከፊላ ወፀት። ብሓሳብ ተገዚኣ ናብ ገዛ ኣምርሐት። "ሓደ ወዲ ገዛውትና እንዲ ተኣሲሩ" በላ መእተዊ ክትከውን ትኽእል ኢሉ ስለ ዝገመታ። "እንታይ ገይሩ?" ሓተተት ቻንቹ። "ነዊሕ ይስሩ በጃኺ። ሓንቲ ጓል ገዛውትና እንድያ መርዚ ሰትያ ሞይታ። ኣነ ኸማን ቀቢረ። ወላ እዚ ዝብለኪ ዘለኹ እውን ቀቢሩ።" ቻንቹ ንኽቐጽል መታን ርእሳ ጥራይ ነቕነቐትሉ። ያፌት ዘረብኡ ቀጸለ። "ሰለስተ እዮም ነይሮም፣ ክልተ ወዳት ሓንቲ ጓል። እዛ ዝብለኪ ዘለኹ ማለት እዩ፣ መንግስተ ሰማይ የዋርሳ። ነዚ ተኣሲሩ ዘሎ መሓዙ እያ። እቲ ካልእ መሓዝኦም ዝነበረ ነዛ ጓል የፍቅራ። ግን ምድፋር ስለ ዝሰኣነ ኣብ ውሽጢ ጸይርዎ ስቕ ኢሉ ነይሩ። ዓቕሉ ምስ ጸበቦ ግና ነቲ ተኣሲሩ ዘሎ የማኽሮ" ኢሉ ካብቲ ኣብ ቢኬሪ ዝነበረ ኮካ ስትይ ኣበለ። "ኣለኹ ዶ ምሳይ?" በላ ኩነታታ ከጽንዕ ደልዩ። "ኣለኹዎ፣ ቀጽለለይ ግዳ" በለት ቻንቾ ብህንጡይነት። "ስተይ እሞ ክሳብ ገዛ ከብጽሓኪ እናዕለልኩ ክኸይድ እየ፣ ድሓር ከኣ መሲዩ መስለኒ" በላ ያፌት። ቻንቹ መልሳ ከይሃበት ነተን ተሪፈን ዝነበራ ወደአተን። ያፌት ሕሳብ ምስ ከፈለ ተታሒዞም ወፁ። ጉዕዞ ብመኪና ጀሚሮም ናብ ከተማ ዝወስድ ጽርግያ ሓዙ። ቻንቹ ትጽቢት ገበረት። ያፌት ግን ኣስቅጥዳ ኣበለ። ከተማ ሓሊፎም ናብ ዕዳጋ ሓሙስ ኣተዉ። ኣብ ጥቓ ገዛውቲ ቻንቹ ምስ በጽሑ ድማ ደው ኣበላ። "መላኣለይ ባታ ናይ ዓንቶ ይሕክያ?" በለቶ። "እዋይ፣ ኣይረሲዐዮ እንደ ጸኒሐ። እቲ ተኣሲሩ ዘሎ ሕጂ ነታ ጓል ከይዱ ንጸገማት ዓርኩ የዕልላ። ማለት የፍቅረኪ እዩ፣ ስለ ዝሓፍረኪ ድማ ክደፍረኪ ይከኣለን ስለ ዝተረድእ እዮ ይብላ። ጓል ግን ፊቕ ፊቕ ኢላ ክትበኪ ትጅምር። ወዲ፣ እንታይ ዶ ትነብዒ ኣለኺ? እንታይ ዶ ኢለኪ እየ? ይብለልኪ። ኣብ ፍርሒ እዩ ተሸሚሙ። ኣለኺ ዶ?" ያፌት ኣብ መንጎ ሓተተ። "ኣለኹ እታ ያፌት፣ ወዳኣለይ እንዶ በጃኻ ጠልጠል ኣይተብለኒ። ዋ! ሕራይ፣ ሕራይ፣ ሕራይ። ወዲ ዘይተጸበዮ ነገር የጋጥሞ። ኣነ ንዓኻ እየ ዘፍቅር ትብሎ። ወዲ፣ ኣነ ደኣ መሓዛኺ ሓውኺ እየ በላ። እሞ ክትኣብየኒ ዲኻ ማለት ድዩ ትብሎ። እወ፣ ሓፍተይ ኢኺ። ጓል እናነብዐት ካብኡ ናብ ገዛ ትኸይድ። እቲ ዊላ ድማ መርዚ ሰትያ ትመውት። እዛ ዕለልኩ ካብ ጅባኣ ዝተረኸበ ጽሑፍ ምስ ረኸቡ እዮም ነቲ ወዲ ገዛውትና ዝኣስርዎ" ኢሉ ዕላሉ ወደአ። "እውይ ክጭክን! መን ይጨካን? እዚ ተኣሲሩ ዘሎ እንታይ ኣለዎ ፍቕረ ዘይወዳ? ንስኺ ጨካን ኢኺ ማለት እዩ። ስለምንታይ ንዓይ ሕራይ ዘይበልክኒ?" ምስ በላ ቻንቹ ማዕጾ ከፊታ ቻው ከይበለት ተወሪዳ ተዓዝረት። ያፌት መኪንኡ ኣልዒሉ ኣንፈታ ብምጥዋይ ብቁልቁል ዓለበኺት ወሪዱ ተመርቀፈ። ኣደ የብርሀት ምስ ምንያ ጓለን ቡን እናሰተያ የዕልላ ነበራ። ወደን ኣብዚ ግዜ እዚ ኣብ ትምህርቲ እዩ ዘሎ። "ኣንቲ ምንያ ጓለይ፣ እዛ ሚካልሲ ክንድዚ ገንዘብ ብምሃባ ሕያወይቲ እያ" በላኣ። ብዓይንነታ ተሰኽቲታ ዘላ ጀበና ከይትግንፍል ብጸጋማይ ኢደን መሽረቕረቕ ሒዘን እናሓለዋኣ። ኣለዋ ይኸውን እምበር ዘይብሉ ደኣ ክንድዚ ገንዘብ ይህበካ ድዩ? በለት ምንያ ክልተ እግራ ኣብ ሓድሽ ሳሎን ዝገዝእዎ ሰቒላ። ዋይለከ ወላ ይሃልዋ እምበር ናይ ሃብታም ሰብ ኣሎ ንጓና ዝሕግዝ። ሓዊ ወዲ ኣዲኡ ቁመናና ሓዊ ኸማን ኣይሓገዘን። ገደፍ ከምዚ ናይዛ ቆልዓ ንዘይትፈልጦ ጓና ብነብሳ ደኣ ቅብእቲ ኮይና እምበሪ። በልኣ ጀበነአን ምስ ኣውረዳ። ደስታ ኢላትኪ ኮይና እምበሪ፣ ሰይቲ ወዲ ክትኮን ተመኒኽያ ምሽ? በለተን ናይ ውሽጠን ከተዛረበን ደልያ። ኣበይ እሞ ፈጣሪ ጸሎተይ ኣይሰምዓንን ኢለን ክልተ የእዳወን ናብ ላዕሊ ሓፍ ኣበልኦ። እሞ ወዲ ክሳብ ከምኡ የለን በለተን። ኣወል ቀዲሐን ሃባኣ። ምንያ ኣወል ቡን ሰትያ ምስ ወደአት ተንሲኣ ናብ ደገ ወጸት። ናይ ኣጋጣሚ ምስ ቻንቹ ተራኸበት። መሓዛይ በለታ ናብኣ እናቐረበት። ምንያ ፍሽኽ በለት። ጠፊእኪ እምበር ደለኺ ኢኺ? በለታ ቻንቹ። እዋ ሓቅኺ ትምህርቲ ጀሚረ ኣለኹ ናይ ጸጉሪ። ይሓይሽ ተመስገን ኣሎ ዶ ደለዮ ነይረ? በለታ ቻንቹ ኣብ ውሽጣ እዚ ዘይበሃል ተርባጽ ሓዲርዋ። ኣያተወን ዘሎ ምናልባት ከኣ የምስ ኸውን ኣብ ትምህርቲ ስለ ዘሎ ሓንሳብ ሓንሳብ ከጽንዕ ኢሉ ኣብኡ የምስ እዩ በለታ ምንያ። ትማሊ ኣይረኸብክዮ እንዲኺ? መለሰት ምንያ። ሓውኺ ብቐሊሉ ዘይርከብ ከምዛ ወርቂ እንዲ ኮይኑ ዘሎ ግዲ። ትምህርቲ ኮይንዎ እምበር ካልእ ኣይኮነን ኣቲ ቻንቹ ሓፍተይ በለት ምንያ ንሓዋ ክትከላኸል እናፈተነት። ቻንቹ ነቲ ኣብ ውሽጣ ዘሎ ማዕበል ፍቕሪ ብኻልእ መንገዲ ከተህድኣሉ ትኽእል ሓሳብ ኣብ ውሽጣ ንዘሎ ሓቂ ከተሐድሶ ደልያ እያ ዘላ። በዚ ተሓስቦ ዘላ ክትዕወት ድያ ኣይትዕወትን መልሲ ምስ ተመስገን እዩ ዘሎ። ግና ካብ ምንያ ገለ ሓሳብ እንተረኸብኩ ብምባል፣ ስምዕ ባ ምንያ፣ ኣታ ሓንቲ መዓልቲ ናብ ገዛኹም ዝመጸት ጓል እንታይኩም እያ? በለታ። ምንያ ንሚካል ምዃና ስለ ዝተረድኣ፣ እታ ቀያሕ እንዲኺ ትብሊ ዘለኺ? ኢላ ሓተተታ። ቻንቹ ርእሳ ነቕነቐትላ። ንሳ ደኣ ንተመስገን ሓወይ ኢላ ከይወደአት እንከላ ንእለቱ ገጽ ቻንቹ ናብ ጸልማት ክቕየር ኣስተውዓለት። ቻንቹ ንተመስገን ዓርኩ እያ ትብላ መሲልዋ እዩ ገጻ ጸልመት ዘበለቶ። ምንያ ዘረባኣ ቀጸለት። ንሳ ደኣ ንተመስገን መሳርሕቱ እያ ምስ በለት ገጽ ቻንቹ ንእለቱ ናብ ንቡር ወጅሁ ተመልሰ። ምንያ ርክብ ተመስገን ምስ ሚካል ትፈልጦ ዋላ ሓደ የብላን እንትርፎ መሳርሕቲ ምዃኖም። ኣደይ ኣብርሀት ካልኣይቲ ጀበና ኣውሪደንኣ ስለ ዝነበራ ዓው ኢለን ጸዋዓኣ። ምንያ ንቻንቹ ቻው ከይበለታ ሽው ኢላ ኣተወት። ቡን ኣብ ፍንጃል ቀዲሐን እናሃባኣ፣ ሎም ዘበን ጥሪ ክምርዖ ኣለዎ በለኣ ንጓለን። ዋ እሞ ተዛረብዮ ኣዲኡ እንዲኺ ካልእ ዓርኪ ደኣ ከይትህልዎ እምበር ሚካል ተኾይና ደኣ ክንደይ ጽቡቕ ነይሩ ኢላ መለሰት ምንያ። ንሳ እውን ድሌት ከም ዘለዋ ነዲኣ ሓበረት። በሊ በረካ ኣቀላጥፍያ ማማይ፣ ሰዓት ኣኺሉ እዩ በለተን ክዳውንታ ክትቀያየር ተንስአት። ኣደይ ኣብርሀት ድማ ንጓለን ንኽሰልጣ ኢለን ከንበድብዳ ጀመራ። ኣብ ኣፍ ደገ ደኣ ምስ መን ኢኺ ተዕልሊ ዝነበርኪ? ኢለን ሓተታ ኣደይ ኣብርሀት። ምስ ሳሮን ጸኒሐ። ንተመስገን ደለዮ ነይረ እያ ክትብለኒ ጸኒሓ። እዛ ቆልዓ ወላ ኣይፈተኽዋን። ሕቕቕ ዝበለት ኮይና ትስምዓኒ ኣላ። ኣቲ ኣደይ፣ ንሳ ደኣ ሓብቱ እንድያ። በጃኺ ከምኡ ከይትብሊ። ከማን ንሳ ከይትሰምዓኪ ኢላ ምንያ ገንሐት። ኣደይ ኣብርሀት፣ ኣየ ኸየይ ኢለን ስቕ በላ። ምንያ ክዳውንታ ቀያይራ ቦርሳ ኣልዒላ ናብ ስርሓ ተበገሰት። ኣደይ ኣብርሀት ድማ ናውቲ ቡነን ከለዓዕላ ጀመራ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ታሽዓይ ክፋል ዛንታ ናብዚ ክንዛዝም ኢና። ምርኻብና ኣብ 10ይ ክፋል እዩ ክኸውን። ክሳብ ሽዑ ኣብ ኮመንት ርእይቶኹም ምስፋር ኣይትሕመቑ። ሰሰናዩ ንኹልና።